እዙይ ድምፅ ራዲዮ ኤረና እዩ። ዕለታዊ ዜና ልዕሊ 350 ኣባላት ናይቲ ብመሐመድ ሐምዳን ደጋሎ ዝምራሕ ሰራዊት ሱዳን ኣብ ከባቢ ሳዋ ዓስኪሩ ከም ዘሎ ተገሊጹ። ሊቢያ ኦብዘርቨር ንምንጭታቱ ብምጥቃስ ኣብ ዘርግሑ ሓበሬታ ሕቡራት ኢማራት ዓረብ ካብ ጀነራል ሐመቲ ብዝጠለበቶ ሓገዝ መሰረት እቶም ወተሃደራት ኣብ መሬት ኤርትራ ዓሪፎም ከም ዘለዉ ገሊጹ። ከም ዝፍለጥ ሕቡራት ኢማራት ዓረብ ነቲ ብኸሊፋ ሓፍታር ዝምራሕ ሰራዊት ሊቢያ ብምድጋፍ ኣጽዋርን ካልእ ወተሃደራዊ ሓገዛትን ብመገዲ ኤርትራ ቢላ ክትልእኽ መጽናሓ ክስታት ክቐርብ ጸኒሑ እዩ። ጀነራል ሐምዳን ብኣማይት ዝቝጸሩ ካብ ሰራዊቱ ኣብ ውግእ ሓድሕድ ሊቢያ ከም ዝሞቱ ዝፍለጥ ኮይኑ ኣብዚ እዋን እዚ ካብ ሓያሎ ላዕሎት ኣዘዝ ሰራዊት ሱዳን ተቃውሞታት ክገጥሞ ጀሚሩ ኣሎ። እቲ ጀነራል ሰራዊቱ ናብ ሊቢያ ቅድሚ ምኻዶም ካብ ኤርትራ ክብገሱ ዝደለየሉ ምኽንያት ነዚ ተቃውሞታት ዝንምህዳእ ዝዓለመ እዩ ክብሉ ወተሃደራውያን ተንተንቲ ይገልጹ። ድሕሪ ምውዳቕ ስርዓት አልበሽር እቲ ብጀነራል ሐምዳን ዝምራሕ ምልሻ ናብ ስሩዕ ሰራዊት ሱዳን ክትጽንበር ትጽቢት ሓያሎ ወገናት እኳ እንተነበረ ዛጊት ናይ ገዛ ርእሱ እዚ ኣቑሚዩ ኣብታ ሃገር ዝንቀሳቐስ ዘሎ። ኣብ ውግእ ሓድሕድ ሊቢያ እውን ኢድ ብምእታው ኣብ ትሕቲ ቁፅፅር ኸሊፋ ሓፍታር ዝርከቡ ሻምብቆታት ነዳዲ ዝርከቦም ሓያሎ ከባቢታት ኣብ ሓለዋ ተዋፊሩ ይርከብ። ግብፂ ንጉዳይ ዲጋ ተሓድሶ ብዝምልከት ኢትዮጵያ ዝወሰደቶ በይናዊ ስጉምቲ ብምቅዋም ናብ ባይቶ ጸጥታ ሕቡራት ሃገራት ክሲ ክትምስረት ምዃና ካብታ ሃገር ዝተፈነወ ዜና አመልኪቱ። ኢትዮጵያ ብ14 ግንቦት ናብ ባይቶ ጸጥታ ብዝለኣኸቶ ምላሽ ንታሪኽን ኣመዓባብላን ዲጋ ዝገልጽ ዝርዝር ጽሑፍ ዳኣ እምበር ቀጥታዊ ምላሽ ኣይኮነን ክብሉ ሰበስልጣን ግብፂ ክስታቶም የቕርቡ። እቲ 22 ገጻት ዝሓዘ ኢትዮጵያ ዝለኣኸቶ ምላሽ ዲጋ ተሓድሶ ማይ ንኽትመልእ ፍቓድ ግብፂ ክትረክብ ዝቕስብ ሕጋዊ ግዴታ ከም ዘይብላ ዝገልጽ ኣብ ርእሲ ምዃኑ ኣብ 2 እብረ ክመልእ ናይ 18.4 ቢልዮን ኪቢክ ሜትር ማይ ምዕቋር ኣብ ልዕሊ ግብፂ ይኹን ሱዳን ጉድኣት ከም ዘየውርድ ዝሕብር እዩ። እንተኾነ ሰበስልጣን ግብፂ ኣቓልቦ ማሕበረሰብ ዓለም ብምስሓብ ኣብ ልዕሊ መንግስቲ ኢትዮጵያ ጸቕጢ ክግበር ኣብ ጽዑቕ ፖለቲካውን ዲፕሎማስያውን ጎስጓስ ተጸሚዶም ይርከቡ። ኢትዮጵያ ብወገና ግብፂ ኣብቲ ንሱዳን እውን ዝሓቆፈ ፈለማ ዝተበጽሐ ኣፈናዊ ስምምዕ ምዕቋር ማይ ዲጋ ተሓድሶ ክትምለስ ኣህጉራዊ ማሕበረሰብ ዓለም ከተባብዓ ጻውዒት ኣቕሪባ። ናብ ግብፂ ካብ ዝፈስስ 85 ሚእታዊት ሃብቲ ማይ ፈለግ ናይል ካብ ከበሳታት ኢትዮጵያ እዩ ዝምንጩ። ኬንያ ምስ ሶማልን ታንዛንያን ዘራኽባ ዶባት ከም ዝዓጽወት ኣፍሊጣ። ፕረዚደንት ሃገር ኡሁሩ ኬንያታ ንማዕከናት ዜና ሃገሩ ብዛሃቦ መግለጺ ኣብ ዝሓለፈ ሰሙን ካብ ሶማልን ታንዛንያን ዝኣተዉ ብብዝሒ ብኮሮና ቫይረስ ዝተለኽፉ ሰባት ስለ ዝረኽቡ ዶባት ክዕጾ ከም ዝወሰነ ኣፍሊጡ። እቲ ፕረዚደንት መግለጺኡ ብፍላይ መራሕቲ ዓበይቲ መካይን ዶባብ ዝሰግሩሉ እዋን ጽዑቕ መርመራ ክግበረሎም ትእዛዝ ኣመሓላሊፉ። ኣብ ዝሓለፈ ሰሙን ጥራይ 43 መራሕቲ ዓበይቲ መካይን ብኮሮና ቫይረስ ዝተለኽፉ ኣብ ኬንያ ተረኺቦም። ካልኦት 78 መራሕቲ መካይን ከዓ ብዶባት ሶማልን ታንዛንያን ክኣትውን ከለዉ ብዝተገብረሎም መርመራ ተሰከምቲ እቲ ቫይረስ ኮይኖም ብምጽናሖም ናብቲ ሃገር ምእታው ከም ዝተኸልከሉ ይግለጽ። ብሰንኪ ለበዳ ኮሮና ቫይረስ ቁጠበአን ብከቢድ ካብ ዝተሃስያ ሃገራት ኣፍሪቃ ዝኾነት ኬንያ ኣብ ቁጠባዊ ቅልውላው ከይትሽመም ከቢድ ስጋት ብምህላው ካብ ኣህጉራዊ ማሕበረሰብ ፋይናንሳዊ ሓገዝ እትረኽበሉ መጽናዕቲ ኣብ ምክያድ ትርከብ። ክቡራት ሰማዕትና ዜና ኣብዚ ተፈጺሙ ኣሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።